ጋዜጠኛ ናይል ወልደጊዮርጊስ ብጣዕሚ ብዙሕ ነገር እያ ትገብርላ ቪድዮ ዘቕረፅኽዎ ወደብ በሚመለከት ውሃ ያስጠጣል። በቀይ ባር ቀልድ አናውቅም፣ እሱ የኛ ነው። ባህላዊ ጀነራል ክብሉ ከሎ ኣነ ይሕጎስ እየ ሶ ኤቭሪባዲ ትግራዋይ ጀነራል ማለት ይዋግኡ ድዮም ኣብይን ኢሳያስን ብዝበዝሕ ኣነ ኣይመስልን። ኣብ ኢትዮጵያ ኮነ ብዙዋዚ ብሓፈሻ ዋላ ባርያ ኮይንካ ስብ ሰላም ክትነብር ይትኽእል። ኣብ ትግራይ ስርዓታዊ ለውጢ ክመፅእ ይኽእል ሻዕብያ ይፈቅድን ተዓዛዝን ናብን ንኾነሉ ደረጃ ከይንወርድ ተጠንቀቁ። ህግደት ኣብዛ ሰዓት እዚኣ ንኹናት ናፊቕዎ ዘሎ ኢኻ ትብል። ከመይ ቀኒኹም ክቡራትን ፍትዋትን ኣነ እግዚኣብሔር መስገን ሰላም ኣለኹም። ንስኻትኩምን ከምዚ ኸማይ ከምትህሉ በዓል ምሉእ ተስፋ እየ። ሽደን በሃል ኣብ ሽደን ሪኣክት ስዋን ኣብ ናይ ሎሚ ዓንቲ ቪድዮ ካብ ንድህስሶም ጉዳያት መሰረት ሓዱሽ ዝተባሃለት ሎሬት ዝብል ሽም ተዋሂብዋ ዘሎ ማለት እዩ። እዛ ሓፍትና ኣብ ሕውየት ዝበሃል ገባር ሰናይ ትካል ድሕርቲ ዝተፈጥረ ኩነታት ኣብ ትግራይ ማለት እዩ ኩናት ወይ ከዓ ምጽናት ዘርኢ ተባሂሉ ዝግለጽ ማለት እዩ። ድሕሪኡ ብዙሓት ደቂ ኣንስትዮ ተዓሚፀን ተደፊረን ሽግር ወሪድዎን ንሳ ከዓ ብናይ ሳይኮሎጂ ከምኡውን ፊዚካላውን ቁሳውን ኣእምሮኣውን ዝኾነ ሓገዝ እናገበረትለን ትርከብ ነይራ። ነቲ ጉዳይ እዚ መልኪቱ ብዙሓት ደቂ ኣንስትዮ ድማ ሓደ ሓሳበን ከልዕላ ጀሚረን። ኦፍኮርስ ከምዚ ዓይነት ስራሕ ብዙሕ ሰብ ይንደካ ማለት ኣይኮነን። ከምዚ ክትገብር ከለኻ ካብኣተን ሓንቲ ናይል ዝተባሃለት ሚድያ ዘለዋ ጓል ኣንስተይቲ እያ። እታ ጓል ኣንስተይቲ ኣብ ሚድያ ክዘርግሖ እየ ትገብርየን ዘለኽ ገለ ትብላ። በትውጥጥ እዚ ብዙሕ ነገር ተላዒሉ ሓቀይ ሶት ኮንቴክስታት ሒዘኩም ኣለኹ። እቲ ቪድዮ ግን ክንሪኦ ኢና ማለት እዩ። ቅፅል ኣቢልና ንሪኦ እዩ ዝኸውን። ጋዜጠኛ ናይል ወልደጊዮርጊስ ብጣዕሚ ብዙሕ ነገር እያ ትገብርላ ቪድዮ ዘቕረፅኽዎ እሱ እቲ ቪድዮ እሱ ተዛሪባ ፀሪፋትኒ ምስ ወደአት ሰደብኳት ኢላ ቴክስት ልኢኻ እያ ዝፀሓፈቶ ቴክስት ላፍቲ ክትፅሕፈሉ ልግባኣ ሰብ ቅድመ መብፅሑ ላባይ ልኢኻቶ ብጌጋ እሱ ለክልኻልካ እየ። ስለዚ ውልቀ ሰባትን ቦታ ዘለዎም ሰባትን እውን ኦርጋናይዝ ለተገበረ ምዃኑ እውን ክፍለጠለ ይደለ እየ። ኣዚ ኣቦይ ገባር እዩ። ኣነ ጀነራል ኣቦይ ይብለይ ኣቦይ ገባር ስለ ዝኾነ ግን ትግራይ ክምንጠል ፌር ስለለይኾነ ህዝቢ ክፈርድ ለህዝቢ ፅሕለይ ገረም ሕጂ መሰረት ሓድሽ ትብሎ ዘላ ዘረባ እንድሕር ዳኣ ሰሚዑኹም ኮይንኩም ኣነ ጓል ገባር እየ ንሳ ከዓ ጓል ጀነራል እያ ናይል ትበሃል ዘላ ቆልዓ ከዓ ጓል ጀነራል ስለ ዝኾነት ኣነ ኣቦይ ገባር ስለ ዝኾንኩ እየ ዝምንጠል ዘለኹ ህዝቢ ክፈርደኒ ይግባእ እያ ትብል ዘላ ማለት እዩ። እዚ ናይ ጀነራልን ናይ ገባርን ናይ ሓረስታይን ናይ በዓል ዓውድን ናይ በዓል መድፍዕን ዘብል ነገር የብሉ። ከም ሰማዕኹ እንድሕር ዳኣ ኮይኑ ክቡራትን ፍትዋትን እዚ ጉዳይ ንስኺ ንደቂ ኣንስትዮ ይሕግዘክን ኣለኹ እናበልኪ ኣብ ዝተፈላለየ ቦታ ኣብ ዓፋር ኣብ ዘሎ እንታይ ዝበሃል መሕወይ ወይ ከዓ ናይ ሕውየት ትካላት ኣብኡ ደርቢኽየ ናብ ዓይደር እውን ከምኡ ሓንቲ ትዛረብ ነይራ። ብዙሓት ሲ ደቂ ኣንስትዮ ኣለዋ ቅርሺ ንስኺ መጠቀሚ ትገብርየን ኣለኺ ኣብ ክንዲ ክንደአን ወሲድኪ ዝሕገዛ ኣምሲልኪ ግን ዘይተሓገዛ ብዙሓት ኣለዋ ክልእኸኔ ክዛረብ ወይ ከዓ ብዛዕት ጉዳይ እዚ ከውፅኦ እያ ትብላ። ብዝሓለፈ ከዓ ማለት እዩ በቲ ጉዳይ እዚ ይኹን ብኻሊእ ኣይተፈለጠን ብኡየ ተኣሲረ እያ ትብል ነይራ። እዛ ናይል ትበሃል ማለት እዩ ተኣሲራ እውን ከም ዝነበረ ትፈልጡ ኢኹም። እቲ ጉዳይ እንዳናሃረ ከይዶ ኣሎ ናብዚ ከዓ በፂሑ ኣለዎም ናታ ኦዲዮ ወይ ከዓ ቪድዮ በዚ ዋትስኣፕ መኾነ ብና ኣዊድና ክንፅዕና ዘለና ይመስለኒ ሰብ እዚኣ ይመስለኒ ታሪክ እወ ተረጋጊዕኺ ተውግዕ እንተኾንከ ክሰምዐክ እዩ أنا يسخي نتكلم في اللي بيحب لك صحتي أنا ضم لك أنا سيون زي تشوفني خقربهم أنا أتخلى بدركية أنا اللي جبر كوخنا جالسها اللي بيت مكتب حبي أنا اللي خبر فاين أتخلى اللي تفايني أنا شنكت فيك تفاينة بيت مكتب بيت مالتي زت بلي يلا خي حالات الناس توصيت خلوه مش بزرع ما تصدق أنا لك على سلة لو أتسخي بيش من تاي تقبل لك ما كل سب لك التويو كل سب لك التكي خلي بما رجعتها يصير لي تشوفن أنا خقربا نحيت النبي من تاي قطع من أبدا لك يوميتيا أبدا لك يوميتيا مالت ثلاثي في النبي أنا شنكت فيك تخوينا شنكت لك فلذت بيروحي مدي تقرب يوم سوات كي خمسة تقبل لك جنزبا تهبني لا مالت أبي ذكرتي أبي شمنا متفعلوس لك تخوينا أنا بخيش بالله تكانت
عبد الله يومي جاء في الله في مكانه أنا لا إذا ينكمت لما سعودات لا إذا ينكمت لم تيلي خونا نجرنا متى تسلمني أنا تيلي كذي تيجيراتني من كذي أنا إيش هذا أنا دك زارن تبعكي أوه هذا هم بدي سمعت كتزارني ما بتبلهم فرق هذا كتزارن ليه باطل لهم كي ما قول بالله جنرال كتب لي مورا لي بالك ليه باطل يخي هذا ممكن نقرأك بشمون بشكل بالله عيدر لدر بخيان عاش لدر بخيان دك أنا في يوم ما على وائيان بخيان بشمون تايتاي خمل جبر كي مالك أنا كان خوتاني أنا كان خوتاني قرم حجي خمزر أخو من تخينكم انتهي زبليو قريب زولو لوريت حد مسارات حدوش تبهيلا أفلت أو كوها باشلماتون يجبأ يزبل وقعي تتحيز تبقسوا ولا مثلاً أتي تبقسوا زي لما خلاف زي تجبرت عريو يوم لما مزحتهم نايل كا نزين مخلافيات تبقيسا يزبل نايل كم تقولوا زلات خوين الرما مردات هلني من مردات حيزنا نقربوني لا عند حركي لا مردات حيزا مردات عن تليكي بالقربي زفرحنا قريب ولا مالتي قرم نغتصل ودب ملكت ويستطلع بزعبا قيح بحري بزملكت ወይ ከዓ ወደብ بزملكت ኢሉ እዚ ማይ የሰቲ ተዛረባ እዚ ግዴታ ማይ እንተሰተ ካዝካል ነገር አይኮነን ምክንያቱ ገና ብዙሕ ተዛረበለ እዚ አይነቱ እዩ ማለት እዩ ወደብ በሚመለከት ብዙ አይነት ንግግሮች ትንበያዎች ሴራዎች ትንተናዎች ተደርገዋል ኢትዮጵያ ተቸግር ያለው ስትል ወንድም ጎረቤቶች ደግሞ ችግርሽ ምንድነው ለማድመጥ መወያየት ጠቃሚ ይመስለኛል እና እንወያይበት እንመካከርበትና በቢዝነስ ህግ እንስራው ነው በነገራችን ላይ ቀይ ባህር ያስፈልገናል ኢምፖርታንት ነው የማይል ዓለም አለ እንዴ ከምስራቅ ጫፍ ከምዕራብ ጫፍ ያስፈልጋል ብሎ እዚህ ያሉ ሰፈራችን ምን ነው እኛ ስንፈልገው ነው ሆነ ያስፈልገኛል ብሎ የማይረባረብ ዓለም በሌለበት ሁኔታ ውስጥ ደሃናችሁና አይመለከታችሁም ካልሆነ በስተቀረ ቀይ ባህር ያስፈልጋል ብሎ የማይጠብቅ የባህር ላይ ወንብድና አደጋ ብሎ የማይጠብቅ ዓለም የለም እኛ ደግሞ ብቸኛ መተንፈሻችን ነው ግረም ንሕና ብሑት መተንፈሲና ስለዝኾነ እዩ ብዙሕ ዓለም ሲ ይደልየለ እንዲዩ ንሕና ሲ ንደልዮ ኢና ወይ ከዓ የድልየና ይምባል ጸገም ዘለዎ ዳኹ ስለዝኾንኩም ዓሪፍኩም ተቐመጡ ዝብል ዘረባ ዲ ዘለዎም ኤርትራውያን ኣብዚ ጉዳይ ባሕሪ ዝምልከት ንሕና ጥራሕ ዲና ክንጥቀመሉ ኢና ክንብል ከለና ሕቶ ዝኸውን ካልኦት ዓለማት ከምኡ ኢለን ኣይሓታን እንዲየን ዝብል እዩ እዚ ማለት ብኻሊእ ባህላ ከም ዝተረድአን እንተኾይኑ ንሕና ንሓቲ ዘለና ናይ ተጠቃምነት ሕቶ እዩ ዝብል እዩ ዝመስለኒ ማለት እዩ ናይ ዋንነት ሕቶ ገለ ዘይኮነስ ከምተን ካልኦት ምክንያቱ ተን ካልኦት ዓድታት ኣብ ካሊእ ዓዲ ዘለዋ ዋንነት የብለን ስለዚህ ናይ ተጠቃምነት ሕቶ ክንሓተቲና መባለሲ ኣይትኽእሉን ኢኹም ዝበሃልስ ኣይኮነን ንምባል ኢሉ ዝተዛረበ እዩ ተዘረባ ግን ኣብ ክልቲኡ መንጎ ዘሎ እዩ ምክንያቱ በቲ ሓደ ወገን ብሑት መተንፈሲና ኢንቴልካ ናይ ዋንነት እውን ዝኸውን ዘሎ ናይ ተጠቃምነት ተን ካልኦት ይሓታ ኣለዋ ክትብል ከለኻ ከዓ ነቲ ነገራት ናይ ምልዛብ ስራሕቲ ይመስል ማለት እዩ ኦኬ ፅቡቕ ዘረባ እዩ ሰሚዕና ከዓ ኣለና ናብዞም ኣናእሽተይ ኣሕዋት ከዓ ክንከይድና እዚኦም ብዙሕ ዓይነት ቋንቋታት ተለማሚዶም ዘቕርብዎ ዘለው እዩ ማለት እዩ እቲ ፕሮግራም ንስማዕ የስከ እሱ የኛ ነው ውድህም ጠለህም ቁርጥ አውቅ ከኛ በህል በብርጭቆ አትወስድም በል ንከባበር ባለህበት ቁም በል ንከባበር ባለህበት ቁም ስማዕ ንስኻኻ ሻዕብያ ይውክሎምኒ ዝበልካ ንሕና ብዘይብኡ ንሱኻ ብዘይበኣና ኣይንኸውንን ኢና ፈቲኻ ጸሊዕካ ስምዑ ህዝብታት ኩላትኩም ይብል ኣለኹ ብህን ዝበለይ ተሃጎም ንስዩ መርሕየይ ክሳብ ዘሎ ኣብዚ ዓለም ንስዩ መርሕየይ ክሳብ ዘሎ ኣብዚ ዓለም ዓወን ዓፋሽ ስለዚ ናይዞም መናእሰይ ህፃውንቲ ከምኡ ዓይነት ድራማታት እውን ካሊእ እውን ዘሎ ኣብቲ መድረኻት ከዓ ዘሎ ከዓ ናይ ምንቅስቓስ ስራሕቲ ናይ ምልዓዓል እዩ ካሊእ ነገር የብሉን ዝሪኦ ዘለኹ ኣነ ኩናት በቲ መፀናካ ትበሃል እንተሎ በቲ ከዓ ኖኖ ኣይትመፀን ኢኹም ታሒዝኩም ገለ ዓይነት ወግዒ ዘሎ ኣብ ማእኸሎም ዝግበር ዘሎ ውግእ ወይ ከዓ ናይ ሓሳብ ምግርጫው ማለት እዩ ዘሎ ንሪኦ ዘለና እዚ ከዓ ኣዝዩ ሓደገኛ ኣካይዳ ምዃኑ ከም ቆልዑ እውን ይፍለጡ ብዘይገድስ ዓበይቲ እውን ይፍለጡ ብዘይገድስ ኣብ ከምዚ ዓይነት ደልሃመት ኣትዮም ከም ዘለዉ ኣብ ክንዲ መራሕቲ ከይዶም ኣብ ዝኾነ ዓዲ ተራኺቦም ብዛዕባ ይግባእካን ዝብል ነገሮም ተላዚቦምን ሓሳብ ዕሪፎም ኣብ ክንዲ ዝመፁ ንህፃውንቲ ቆልዑ ዝፈልጦ ተኣምር ዘይብሎም ኩላና ቅድሚ ሕጂ ንገብሮ ዝነበርና ተግባር እያ ትገብር ዘላ እዛ ንእሽተይ ህፃን እዚኣ ትርእይዋ ከይፈለጥካ ምቕስቃስ ነውሮ ኣለዎ ማለት ኣይኮነን ግን እንዳፈለጥካ ምቕስቃስ ግን ነውሮ ኣለዎ እዚ
توم زفلطو يفلطو ام صعبينو مالتي صعبين تتردئك شعو مقداف እንዳተخاله እንዳሃለው እዩ ናብ ከምዚ ዓይነት حساب ተغير ዘሎ ማለት እዩ አዚ ሓደገኛ ጉዳይ ከ እዩ ቀጽልና እንረኽቦ ጉዳይ ናይ መን ጉዳይ መሲልኩም ናይ ጀነራል ምግበ ጉዳይ እዩ እዚ ከዓ እንታይ ዝብል ባህላዊ ጀነራል ይብሉና ባህላዊ ጀነራል ምባል ነውሮ ለው እዩ እዚ ማለት ድማ ህዝብ ትግራይ ኩሉ ጀነራል እዩ ማለት እዩ ዝብል ሎጂክ አሎ ባህላዊ ጀነራል ይኻንስ ማለት ሲ ጀነራል ምግበይ ባህላዊ ጀነራል እዩ ማለት ሲ አነ ዋላ ቦይ ዋላ ኩላህናስ ባህላዊ ጀነራላት ስለዝኾና ካብኡ ስለዝወፃና ኩሉ ጀነራል እዩ ዝብል እዩ ባህላዊ ጀነራል ዴፊኒሽኑን ትርጉሙን ከዓ ቀጽሎም ዘሎ ቪዲዮታት ሕጅውን ከውጉዕሉ ስለዝኾኑ ክሰምዕ ክኽእል ኣለዎ ዝብል እዩ ጀነራል ኮነሬል ኣይኮነን ዲፋይን ዝገብረና ተጋደልቲ ኢና ትማልውን ሎሙን ተጋደልቲ ኢና ጽባሕውን ተጋደልቲ ኢና ክንቅጽል ኢና ምስ ህዝቢ ትግራይ ሶ ንሕናውን ከም ተጋደልቲ ኣብ ጎድኒ ህዝቢ እዚ ሙኻና ዘይምግባርና እዩ ዝሕፍር እምበር ምግባርና ደኣ ታይጣጣ ደለና እዩ ኣብዛ መሬት እዚኣ ተወሊድና ዓበይና መንዲ ጀነራል ኮነሬል መንዲ ሓደ ግዜ ሲ ባህላዊ ጀነራል ክብሉ ከሎ ኣነ ይሕጎስ እየ ሶ ኤቭሪባዲ ትግራዋይ ጀነራል እዩ ማለት እዩ ናይ ህዝቢ ትግራይ ናይ ጀነራልነት ቫሊ ያ ንሕና እኮ ጀነራል ዝኾነ ሓቂ ዘይዛረበኩም ኣብ ወርዒ ኣብ ደጃና ዝተምሃርናዮ ሚሊተሪ ሳይንስ ሒዝና ኢና ንህዝቢ ትግራይ ኣብ ጎን ደው ኢልና ኣነ ኣዲስ ኣበባ ከይደ ዝወሰድኩ ሓንቲ ነገር የለን በቃ ግልጽ የዛረብ ዘሎ ናይ ህዝቢ ትግራይ ናይ ምውጋዕ ብቕዓት ሳይንስ ኣብ ነፍሲ ወከፍ ትግራዋይ ኣሎ ማለት እዩ ሶ ባህላዊ ጀነራል ተይል ተመሊስ ናይ ባዕሉ ባሊ ዝቐትል የስ ባህላዊ ጀነራል ናይ ህዝቢ ትግራይ ይግደፈቱ ናይ ማእኸል ጀነራል ኣብዘይኩ ገረም ሕጂ ኣነት ሞቲቬሽናል ስፒቹ ብጣዕሚ ዝፈትወሉ ማለት እዩ አይ ሞቲቬተር እዩ ሪሊ ማለት እዩ ብጣዕሚ ቅድሚ ሕጂ እውን ኣብ ዝኾኑ ተጋደልቲ ተኣኪቦም ክዛረብ ከሎ ሰሚዕኹም ኢኹም ዓድና ትድፈረላ ዓና ዓድና ኢና ንዋጋእ ዘለና ብጣዕሚ ሓያል ዝኾነ ሞቲቬሽናል ስፒች ካብ ዘቕርቡ ሰባት ወይ ከዓ ስፒች ካብ ዘሎም ሰባት ካብ ዘቕርቡ መደርቲ ሓደ እዩ ማለት እዩ ሶ ኣብዚ ኣድናቆት ኣለኒ ማለት እዩ ምክንያቱ ናይ ውልቀ ሰብ ኳሊቲ እዩ ብቕዓት እዩ እቲ ቀፂሉ ዘሎ ናይ ምጉሃር ስራሕቲ ከም ዘለዎ እዩ ምንም ዝተፈለየ ነገር የለን ኩልኻ ህዝቢ ትግራይ ጀነራል ኢኻ ሰዋት ኩሉ መራሓ ኮይኑ ክዋጋእ ይክእልን ምክንያቱ ኩሉ ህዝቢ ትግራይ ጀነራል ድሕር ኮይኑ ኢማጂን ግበር ተዋጋኢ ዝበሃል ኣካል የለን ተኣዛዛይ ዝበሃል ኣካል የለን ምክንያቱ ኣንዓይስ ጀነራል ሲ ዘወረደለይ ትእዛዝ ኣይሰምዕ እንዴ ግን ናይ ምልዓል ስራሕቲ እዩ ንሱ ያው ንዝፈልጦ ክርዶ ይኽእል ኢለ ዝግምት ናይ ምጉሃር ስራሕቲ እዩ እንተ ኮይኑ እቲ ኩናት ኩሉ ጀነራል ኮይኑ ዝዕወተሉ እንድሕር ደኣ ኮይኑ መኽዋጋእ እንተይሉ እቲ ህዝቢ ንሕና ድሓር ዝመፃና ደቁኮ በቃ ይትዋጋእኒ ኢኻ ንስኻ ኢልና ጠጠው ክነብሎ ይንኽእልን ሓዳረይቲ ትብሎ ጥሒና ደይ ሞተትን ዝበሃል ዘሎ ጉዳይ እቲ ትኽክለኛ ግን ከምኡ ኣይኮነን እቲ ጀነራል ባህላዊ ጀነራል ወዘተ ገለገለ ዝብሉ ወግዕታት ዝመፁ 1 ሚልዮን ዝኣኽሉ መናእሰይ ተሰዊኦም እዮም ናብ ከውፅ ፅጉዕ መናእሰይ ተሰዊኦም ክበሃል እንተሎ ኩናት ዓውደ ኩናት ገለገለ ዝበሃል ነገራት ብምልኦም ሲ እንታይ ሒዝካ ተኣትዎም እንታይ ሒዝካ ኣይተኣትዎምን ኣብ መዓዝካ ኩናት ትገብር ናይ እንታይ ዓይነት ዲፕሎማሲ ትሰርሕ ናይ ፖለቲካ ጠቕሊልካ ስራሕትካ ሲ ከምዚ ኣናርኪስት ዝኾነ ኣካይዳ ኩሉ ዚ ባዕለይ ገብሮ እየ ክመርሖ ኢልካ ኣይኮነን ፖለቲካ እውን ዝመርሕ ጀነራል የለን ዝኸሰረ ጀነራል ተዘይኮይኑ ማለት እዩ ስለዚ እቲ ጉዳይ እዚ ባህላዊ ጀነራል ማለት እንታይ ማለት ምዃኑ እቲ መንእሰይ ኣፀቢቑ ተረዲኡ ኢለ ግምት ዋላ ካሊእ ጫፍ ናይቲ ናይ ጀነራል ምግበይ ተሓሳስባ ይሃለዎ ብዘይገድስ ባህላዊ ጀነራል ማለት ጊዜ ዝጠልቦ ብቴክኖሎጂ ዝተረቐቐ ጥበብ ዝተመልኦ ወተሃደራዊ ሳይንስ ዘይፈልጥን ዘይቕበል ብናይ ቀደም ሲሞኖፍ ንድሮን ክገጥም ዝሓስብ ፖለቲካ ሳይንስን ሚሊታሪ ሳይንስን ከይፈላለየ ሓዋዊሱ ዝኸይድ ህልቂት መንእሰይን ህፃናትን ምንም ዘየገድሶ ብዛዕባ ውልቀ ረብሕኡ ጥራሕ ዝጭናቕ ምስ ግዚኡ ዘይኸይድን ማለት እዩ ባህላዊ ጀነራል ማለት ገረም ባህላዊ ጀነራል ማለት እዚኣ ማለት እያ ትክክለኛ ዴፊኒሽን ኢሉ ዝተዋህቦ ንዖም ንሱ ባህላዊ ጀነራል ዲ ጀነራል ምግበይ ኣይኮነን ካሊእ ጉዳይ እዩ ኣነ ባህላዊ ጀነራል ኢለ ዝፅውዕ ሰብ የብለይን ማለት እዩ ጀነራል ምግበይ ኢለ ዝፅውዖ ማለት እዩ ንምንታይ ሙሉእ ማዕርግ ኣነ ኮንኩን ይህበዮ ውሁብ ማዕርግ ስለ ዘለዎ ወል እቲ ባህላዊ ጀነራል ማለት ዴፊኒሽኑ ይብሉን እዮም ገለ ዝብል ግን ናይ ተሓውና ዝበለ ተሓሳስባ እዩ ማለት እዩ ዝማዕበለ ቴክኖሎጂ ዘለዎ ሲማኖስ ሒዘ ጠጠው ኢለ መኒኻ ብድሕረይ ሒዘ ክዋጋእ ገለ እንዳበልካ እንድሕር ዳኣ ትዋጋእ ኮይንካ ኦፍ ኮርስ ሕጂ ወፂሕዎ ዘሎ ናይ ቴክኖሎጂ ትሬንድ ኣይርዳእካ እንድሕር ዳኣ ኮይኑ እቲ ዘርግሐ ዘይትፈልጦ እንድሕር ዳኣ ኮይንካ ዝበፅሓናዮ ፒክ ደረጃ ምዕባለ ዘይትፈልጥ እንድሕር ዳኣ ኮይንካ ንህዝቢ ተወድኦ ስለ ዘለካ ባህላዊ ከብለካ ይኽእል እዩ ማለት እዩ እዚ ባህላዊ ዘብሎ ጀነራል ምግበይ ኣይኮነን ካልእ ገለ ኣይኮነን ባህላዊ ጀነራላት ዝበሃሉ ዘለዉ ሰባት ከምዚ ዓይነት ተሓሳስባን ዘለዎም እዩ ወል ካብኣቶም እኳ ጀነራል ምግበይ ሓቅን ምዝራብ ማለት እዩ ምክንያቱ እንተገደደ ብቕዓት ብዘለዎ ዘረባ ተዛሪቡ እኳ የእምን ንስማዕ ንቐፅል እስከ ታደሰ እኮ ፌደራል እዩ ደሞዝ ዝኸፍሎ ናይ ፌደራል ባጀት እዩ ትግራይ ከይዱን ናይ ትግራይ ሰራዊት ጆን መዲድ እውን ታደሰ እውን ደሞዝ ዝኸፍሎ ካብቱ ብፅሒት እሱ ክለይ መቕሪዮም ኣለዉ እዚኦም ናይ ትግራይ ሰራዊት ኢና ናይ ትግራይ መማሓደርቲ ኢና ናብ ዞባ ሙሉእ ናብ ወረዳ ሙሉእ መማሓደርቲ ኢና ድኸዝ ዘሎ መንግስቲ ኣይሓቆፈናን ኣይውክለናን
زحقفن زوكل المنجست خط عايش يمرد أن سمعنة النيرو سلازي كافتو بصحتنا نقبؤنا نحن وني بصحنا بس كلي تخلي كما يتريو تولو تناستا أنا شعبينا جزعة تولو تكالكوليشنات أبين إساياسن كواجو يوم أزوليتو حدا يواجو اليوم أبين إساياسن خواجو له زخل عدل الليو جن بزرزح أنا أي مسلم زواج مخنيات يقولوا زيناتي ناينا وحوان قدما قمتيو من البات أنا سلز قمتكو قديمة صبو حسابي لإز قمت نايسا أي حساب هو الله يوم بزحت possibilities خونو لزخونو قن نايذي مغان عدلهم كأبوزح سلز خونه مغنياتو عدتات كربحا انت دلي نربحان حردا قديما كوينا نايبا حقي نتزربحن أكال بخمي جيران كحزو خمس غدا سلز فلت عمالتي يزي غاب قداي دبلوماس توديو تقراي سي لاب زي كونه بخلتي تتصلا يا تخون مالتي امكا هلونا خا دحننت كا جلسي اب حقن سرعتن تمركيسو سواء مسألة زي أي نكان ديمقراطية مسألة زي أي نكان حق منقصة مسألة زي أي نكان قالتات يلس زخور لك أكالسي أي نغران كلونا يخلني لإزام أبز خابزي بقى تفوترونا يزواخهم إيه أبز خابزي تخبيرك أطرح خمسلك تخبر تخل تخبيرك مالتسي زخونا أكال زخونا حيلس تلعيلو بحيلي دليتو خجبرك خمسة يخل كرجع استخيلي أبزوازي أبي كيبيا أخونا أبزوازي بحفشة بقى بدن بنريء نستوعله زلنا خبتاري خون كقربا جزء بدن بنستوعله زلنا ولا باري خوين كاسب سلام كنت نبريت خل بقى زخونا عسب تاين عزب لنا عندنا حزون كابت جرايز خدو زخونا عسب بارنة تمريض خوينس بارنة مسمرت كاوا تايد خات جبر ومن باريان مخان دي خات سرح ومن باري خوين كاون كم في وقت نبريت خل نوز خابزي قرم حجي انتاي مالتي ترجمو حصر بزبل نذا غداي دي اخن ردا اخلنا غداي جيتاچو ردا يا مالتي يلعيل زربا زلو ازي مالت امم باريا خوينكا تغلغل كوانا زخدو نريم زلنا يلز غلصم زلو نساتم بعل نساتم يوم غن امم باريا خوينكا ون بسلام كتنبراي تخلن غلغل زبلي ناتواغا خاون كتنبراي تخلن كل غزي نغوس خوينكا ون كتنبراي تخلن كل غزي غيلاون خوينكا كتنبراي تخلن معر رديت نسبات كلو كام مسجمر كتخبر مسجمر كبا خاي جمر اتحساسب اي جمر اب تغراي ون تماساسالي مالت هزو زلعلو ذل حتى سي كل غزي سغيلاتات كوينا ينبرني لا كو يلو العيد حتى نامنت كافتم زل على هزبات زوادو بولنا ابنت بقى كل غزي نسخاتكم كتمرحنا ايندلن يلو العيد سلازي اندي حد اخوم زي زردك كوينا حد غزي انا زسحقن هونتات الله يسحقني حد حتوتات مالتي زخونت عدي ناي زخونت عدي ريسورس كتحتت تخليامش كابو نامنت ايثيوبيا وصدوامو بقول جبس زلوا حتى قبل علي ربا فلقنيل مالتوي قبل علي ربا نايل زلوا حتى سي بتماساسالي تحتت يا زلا ايثيوبيا خان ايرترا تحت جبس ان ايثيوبيا تحت خلات حتى نوري ايثيوبيا ايرترا ودا ملس ليله تحت خلا ግን ትክክል ኢሎም زارو سبات አሉ እዚ ሓደ ዕሽነት ድሓቅ ማለት እንድሕር ሓቲትካ ትሕተት ኢኻ ኦፍ ኮርስ ፍሉጥ ይበቃ ትሕተት ኢኻ ኣብ ትግራይ ካብ ተመሳሳሊ ንሳዕ ነፃነት ካብ ካልኦት ኣካላት ኣይንረክብን ዘለና ብፍላይ ንኣብነት ካብ ፌደራል መንግስቲ ይኹን ካብ ጎደወና ዘሎ ይብሎ ለብጠቕላላ ነፃነት ኣብ ትግራይ ከነፃነት ይብካዶ እያ ሓፃር ሕቶ ኣብ ትግራይ ዘሎ 7 ሊዮን ግዛዕ ምዛዕኹና ዞባታተሲ ፍሪልደን ዘረባ ዘሎ ድሌተን ተዛሪበን ከም ድሌቱ ዲ ዝንቀሳቀስ ዘሎ ከም ድሌቱ ዲ ዘምርጽ ከም ድሌቱ ዲ ዝዛረብ ከም ድሌቱ ዲ ሰሪሕ ዝነብር ብነፃነት ተንቀሳቀስ ዘሎ ኸና ኢኮኖሚ ምዕባለ ከሎ ድኹም እንዳገበርካ እንሃላ ዘየለ ተቆይኑ ኣምዳ ካሊ ገዛ ምኻድ ወላ ሓንቲ ነገር ትርጉም ይውልን ተማሳሳልን ዲ ተብልዕ ካልኦት ትፍጽሞ ዘለኻ ብልዕሊኻ ክፍጽመካ ተሎ ነውሩ ኾውን ኣይግባእን ተማሳሳሊ ሕቶ ይተሓተተልኻ ዝብላነ እሞ ኣብዚ ኣብ ውድብ ናጽነት ትግራይ ከዓ ብመንግስቲ ኤርትራ እናተዓፈና ንዛረቦ ዘረባ ይብልና ዓይነት ዘረባ ኣለዎ ትግራይ ከም ህዝቢ ድሕሪ ሕዚ ናብ ኩናት ከኣት ዝኽእሉ ዕድል እንተደኣ ሃልዩ ሓንትን ሕዘብ ዘላ ኩነታት እቲ ሓንትን ጉዳይ መሬት እያ ኣብ ትግራይ ስርዓታዊ ለውጢ ክመጽእ ይኽእልን ሻዕብያ ይፈቅድን ሻዕብያ ኣብ ዓድና ከምዚ ዓይነት ምፍርራሓትን ጣልቃ ኣታውነትን ኣለዎ ኣብ ጓጓና ኣሎ ማለት እዚ ዘተን ዕርቅን ዝኣቢ ዘሎ ሓይሊ ብዘተን ብዕርቅን ዝገብር ስርዓት ክተክል ዘይኽእል እንተኾይኑ ድማ ሰላማዊ ሰልፊ ሰላማዊ እብያ ህዝባዊ እብያ ክግበር ግድን ሓደ ግዜ ፀላእ ዝገበርካዮ ሓይሊ ድማ ፈታዊ ክትመርፀሎ ይትኽእልን ሓደ ግዜ ካብ ዓዱ ዘባረርካዮ ሓይሊ ድማ ኣበይ ጠጠው ክብል ከም ዘለዎ ንስኻ ከተማኽሮ ይትኽእልን ምስ መን ክማኸር ከም ዘለዎ ንስኻ ከተማኽሮ ይትኽእልን ኣባሪርካዮ ኢኻ ወሪድ ሰላማዊ ቃልሲ ካብ መቐለ እዩ ዝፍልፍል እዚኣ ያ ማለት እዩ ተናተይ ዘረባሲ
أوشتنا أتفلفل زبلا كل جزينا سلام سيك بعد خات منش زبلا زل خوجعي نسا أنيرات زريبة ويلا نافتقص إلى زل نسجر بولو عزازن نابن نخون لدرجة خين ورد تهت أنكو ناتي سقات مسي نايتات أمدو ريزرفيشن إنزيا شتات بيلهم نابناتهم مسأتو تاي يخون مسلكم إثيوبيا دحر حزي بسلام ولا يخون إنه ودع اللي خنتات يلن كتب لك كاتخلي أنا يا محرا بدك تود أنت خيل تصبح حيلي تصبح سلام مخنياتو سهم كيدكم يخم إيرترا أمس أمريكا تسانيا أبناي نايل تفاصيل يلاون ناي جبس النار أبناي كه بحري يلاون نيتيبيا ستتبيلات تولو بسلام تودع اللي توصيدا أبناي كرن أفريقيا ون بدن بتدمات إتنتخوينا إثيوبيا مس إيرترا تعرق اللي خنتات سفيحي مخنياتو إيرترا إثيوبيا كمل لا تدليا ولا بناي بحر غراي طرح زين بخومو غيرنا يبعلن فتح خلوها تግራይ بوتا أنتيلكم ناو إثيوبيا خيتملس بهاجر كحدت يا خت خدحت صوم دويلكم كيدكم نيركم يخم بسلام تزين ودوم سي إيرترا بقى واريدكم نيركم يخبح تزاربنا حضرنا أيو صبوا حسابي كل جزء سلزارو خا لو ما أنت بقى أسوي يقرم يزلو كساكون دز أكل يزفلت يزلو just kidding for the sake of joking دهنا بلا مالتي أنا وني يقرم يزلو حق قد أنت مسيلكم إزي أقدمك قدمي قال معلتات يخون وورحي قال يخون أنا زخونة مس محازوتي قال زهربول له قداي شيء ديسكس قبر كله خن علل كلناسي خمدي عين الزرواس على علل المنيرة تي أبتي تغيراتي أبوي تغيرات إن إحنا استحيجنا نترف حال كلتي يوم كايتو أي واقون يوم زي واقول مغنياتنا علاتهم كلهم يخدي شيء اللي أنا إحنا نهلوس زلنا مغنياتو تناتنا حتى يوزنا وحزلوا زي قدس حتى أنا دما ببعلتنا إزملس أنا كخبرو زقب أن من مسلو قدام إيرترا يكونه إثيوبيا يكونه زخبرو مجمرة تجراوي مسخبر كون عو قصيلة يزغصل لتاسكلاس كلا لا تنداولو يقصل مالتي شعو زقبر مكبار مرد أن سنة أنا بطربيزة كوفيل كاب زوريا ومبر زعللك حسب نتجرا نحرد أسامعوا قالوتن زي سامع على مغنيات ولا انتهلو أيارا إن دخونا بزخد ملكوعة أجريمنتاتيو توصيتات كنري نحنا مالتي فيجوالايز نقول زبل ردي تزل نشي مع بالك تمارير الله هيك ده هذا سعدي أنه خوينات ناتي أوزر يخاطر because أفكاري تتوصل له أفكاري زمان واقع الخطر إذا مصادي أتوم زمان حتي نبعك لكم له فقرنا إيرترا دبهلي كلهم أي فتوناني إيرترا الحوار سيريس لكم له أي فتوناني تقدر إيرترا فتوني أي فتوناني بك لا وده أقول إن إيرترا أي فتوناني 35 عامات لبامات سقوع عبيرهم عايشني مفنولنا لومي كادر دمهار عايز مثلا حبريت عنوركم كادر دمهار وين كادر كتمثل وسر سب they have to make sure كابتجراي مبوقل وكابتيب أما مبوقل كم زلوا نعمل قريب من مساعد سلاح نعيد مثلا حبريت عنوركم دخلت تمارا دخلت إيرترا وقلمده يقول لك لازم كيس دبلز نور بيت مسورات بهاني رمز تردوني المقحة نور حدي يلا أدمينه زخونه ياخد دمات عابزين قميت كم توظفتونه أستوعب له قرم أو كم مسارحين خطق أمرلهم حدقان خطق أمرلهم كوني خلي ويك خالي شرح أنتم كل نزلون حرد أخوين الشرح أنتم كل زين عناي تغمناني ويل أنا زلني حسب بربح عدتات كتأساس راي خلائين بنقد عدتات كتحازاي خلائين ركب كمسرتاي خلائين بناي تكنولوجي وصيت تحت قرصن كرلد أي خلائين نحبار زخونه إنفراستراكشر تهانيس أنسي كابت حدا نمريت بتعمي سموز جيرو زنابرا زول حدا قدا يزيو نحبار زخونه تحت قرصي مسارة المعات مالي سلازي حبيركا تساريحا حبيرك أخات حلو حبيركا تحلو تخوينك حبيرك أخات رب حلو حبيركا ترب حلو انت خوينك دماني حبارة تقمن لك سلازي كومنت تقمن لك خوين هيتباس كابزي وصاقن تزموصل كلكم مسلايو تزاني وصلين تزيزاني وصلي زبالة سبعي زبهال كلتي عينة وقع حيزنا نحنا وي مونغو خوينا ونكن نبراي نخل نيوتراليتي زبهال نيوتراليتي أب حساب ريزرفيشن أب حساب دأنبر أب شجر يلن شجر نقول لي زادكو عن زركو ولن مالتي إذا قد دايزي أخنتنك الله خنقل لنا زبل رئيتون رديتنا لني عايز رواق ولا عيو إلكم تستوحدوا ونحرد أخوين ويك أتستوحدوا تخوين كاد محاويناتي سوكي قليل لقريو سابسكرايب لنا شير لايك ومقابتا ما ساسالي مالتيو أنا زخون رئيتنا أحفكار لي تغير كان عاي أخلنيو كساب شعو السلام ويسنحنا تطبقوا إنك يسمعنا سلام كنيات كونوا لكم من شاو دحنا قني وتا Good light دحنا حضرت حواتي ما نطيب